ሰላም ሰላም፣ ኣብ መላእ ዓለም ኮንኩም ነዛ ቪድዮ ትርእዩ ዘለኹም ብሩኻት ከመይ ትኾኑ? ሰላም ኣምላኽ ምሳኹም ይኹን እንዳበልና፣ ከምዚ ትዕዘብዎ ዘለኹም ገለ ክፋል ናይ ዓሚ ዝነበረ ናይ ዩዝ ካምፕ ካብ CRG ቸርች መንእሰያት ስቶክሆልም ዝኸድናሉ ዝነበርና ቦታ እዩ። ብጣዕሚ ዘገርም ግዜ እዩ ነይሩና። ዝተፈላለየ ኮርሳት ከምኡ እውን ናይ ምዝንጋዕ ግዜ ነይሩና። ሎሚ ዓመት ከኣ ካብ ናይ ዓሚ ዝበለጸን ዝዓበየን መንገዲ ብምግላጽ ደቂ ኣምላኽ ኣብ ዝብል ቴማ ንዕለት 29 ወርሒ 7 ክሳብ ዕለት 3 ወርሒ 8 ናይ ሽዱሽተ መዓልቲ ስልጠና ክህልወና እዩ። ካብ ስቶክሆልም ዝብገሳ ባሳት ከምኡ እውን መደቀሲ ተታሒዙልና ኣሎ። እዚ ቦታ እንዳመለአ ስለ ዝኸይድ ዘሎ ቅድሚ ዕለት 20 ማይ ክትምዝገቡ ብኽብሪ ንዕድመኩም። እዚ ዝተፈላለየ ስልጠና ኣብ ቃል ኣምላኽ መሰረት ዝተመርኮሰ ኮይኑ፣ ከምኡ እውን ንመንእሰያት ዝተፈላለየ መዘናግዒ ተዳልዩልና ኣሎ። እዚ ዩዝ ካምፕ ንኣብ መላእ ዓለም እትርከቡ መንእሰያት ምዃኑ ክንሕብር ንፈቱ። እዚ ናይ ሰማያት በረኸት ከይሓልፈኩም ቀልጢፍኩም ክትምዝገቡ ክንሕብር ንፈቱ። እዚ ጥራይ ኣይኮነን፣ ናይ ጸሎት፣ ወርሺፕ፣ መሓዙትን ኣሕዋትን ምፍጣር እውን ክህልወና እዩ። ሕበሩና፣ ብሰላም ምጹ። ሻሎም። ክፉእ ከይረኽበኒ፣ እከይ ከይገጥመኒ፣ ጥፍኣት ከይመጸኒ፣ ጸልማት ከይገዝኣኒ፣ ክፉእ ከይረኽበኒ፣ እከይ።